ሰላም ሰላም ህዝቢ ኤርትራ። ሰላም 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 ሰላም። ኣለኹም ዶ? መርሓባ መርሓባ። በግ ደኣ ከይትብለኒ ትሰርሕ ኣላ ድያ እዚኣ? ጽቡቕ ጽቡቕ ህዝቢ ኤርትራ። ትማሊ ጸላኢና ፈሊጥና፣ ሓውና ፈሊጥና። ኣታ ዓሻ ህዝቢ፣ ደንቆሮ ደኾንካ ህዝቢ ግን ዋላ ሓንቲ ትፈልጦ ዶ ይበልካ ኢልካ ሆይ ትብል ኣለኻ። በቃ ሆይ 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 ሆይ። ትማሊ እስከ ብዛዕባ ባንዴራ ወይ ድማ ብዛዕባ ባንዴራ ናይ ኢትዮጵያ ዝገበርኩዋ፣ ብዛዕባ ኢትዮጵያ ዝተዛረብኩኻ ክትርጉመልካ እየ እስከ ጽቡቅ ገይረ። መኣስ እዩ ክርድአካ ኣነ ይፈልጥን እየ ስጋብ ሕጂ። ክትርጉመልካ እንዴ? ሓፈሻዊ ግን ካብ እስያስ ጀሚረ ክጅምረልካ እየ ሕጂ። ካብ እስያስ ጀሚረ፣ ናይ እስያስ ኣካይዳ ጀሚረ፣ ኣብ ኢትዮጵያ ደሎ ንሕና ደለናዮ ህይወት ኩሉ ክገልጸልካ እየ። ኦኬ? ኦኬ። እስያስ ክንብል ከለና እዘን ውድባይ ውድብካ ዝብላ ዘለዋ ከም ጣፍ ዝተዘርኣ እየን። ከም ጣፍ ዝተዘርኣ እየን ኩለን። ርኢናየን ኢና ውሽጠን። ከም በዓል ቦልቶ፣ ከም በዓል ሓሸማ ወዲ ሓጎስ ናይ ፌስቡክ ቦልቱ ኩሎም ዘራእቲ እዮም። ማነሰይ ትደራብሽ ከም ዘለኻ ኩሉ ከብርሀልካ እዩ ባዕለይ። ተረዲእኻኒ? እዚ ጣፍ ናይ እስያስ እዮም ኩሎም። እቲ ሓንጎል ዘለዎ ግን ሕዘኒ ኣሎና። ሓራይ እስያስ ቀዳምነት ክነግረኩም ዶ ማነሰይ? ንሕና ኣብ ምዕቡል ሃገር ኢና ደለና። እስያስ ቀዳምነት ካብ ሳሕል ደምፅኦ ኣጀንዳ እዩ እዚ። ካብ ቀደም ምሽ ካብ ሳሕል ምስ ደርጊ ከሎ እዩ ነይሩ ኢሎም እዚ ፊልድ እዚ ዝካየዱ ኢሉ ነይሩ። ናብ ጀብሃ ኣትዩ ብመታሕት ሪ ገይሩ ከይዱ፣ ናብ ጀብሃ ኣትዩ ንጀብሃ ፋሕብትን ኣእትዩላ መፂኡ ናብ ሻዕብያ። ካብ ሻዕብያ ኸ እቶም ዘስግእዎ ዝተባህሉ እናፀግዐ ሓለፍቲ ኣኼባ ዳበለ እክቦም ርሽን እቲ ማእኸላይ ዕድመ ዘለዎ ዕምበባ ድመስል ማነሰይ ናብ ሓዊ እንዳደረገመ እሱ እስቴብ ይሰርሕ ነይሩ። ኣታ ማነሰይ ኣስተውዕል፣ ኣነ ክትርድአኒ ክትክእል ኣለካ። ተረድአኒ፣ ተረድአኒ እብለካ ኣሎ። እሱ እስቴቡ ወይ ትርኳሎ እዩ። ኦኬ፣ መፂኡ 91 መፅያ። ትፅፋ ጠፊኡ። ምፅእ ምስ በሉ ከም በዓል ወትኹል ደሞዝ ዝገበረልና ተቐቢሮም። ስለምንታይ ክንሓተሎም ደይከኣልና? ካብ ጥንቲ ስለ ስኪእና ዝመፀ፣ ካብ ሜዳ ሒዝዎ ስለ ዝመፀ ብሕን ዝበለ እተሓጎም። ኦኬ፣ እቶም ዝእሰሩ ውፅኡ፣ እቶም ዝእሰሩ ምስ ኣሰረኸ ዙር ከዓ ተጀሚሩ። ዙር ከ፣ ቀዳማይ ዙርያ ዝወረዱ ክንደይ ምህርቲ፣ ክንደይ ምዕብልቲ፣ ክንደይ ወዲ ሹቕ፣ ክንደይ ወዲ ሹቕ እኮ ሳዋ ኣውሪድዋ ቀዳማይ ዙርያ። ዓመትን ክልተ ወርሒ እንዲ ዋላ ሰለስተ እንዲ መሸም ጨፍጪፍዋ እዩ ከም ሕሱም። ታዕሊም ኣይኮነን ኣውሪድዎም። እንታይ ዳ ነቲ ንእሽተይ ወለዶ ንምምፃእ ኣብ ብርኩ ኢፍቲ ክትብለሉ ረዲእኻኒ? ንዑ ንምጭፍጫፍ፣ ንዑ ጨፍጭፍዎ ነቲ ቀዳማይ ዙርያስ ዋ፣ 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 ዋ ኣቢሉ ፈለ ሰዲድዎ። ገሊኣ ሰንኪላ፣ ገሊኣ ሞይታ፣ ገሊኣ ተፀሊላ። ጠፊኦም እዮም ከማን የለውን።